ሰላም ክቡራት ተኸታተልቲ፣ ንሎሚ ድማ ንመበል ካልኣይ ክፋል ነቶም ቋንቋ ሆላንድ ንምሃር ዘለና ኣብ ምዝራብን ኣብ ትምህርትን ዝሕግዙና ቃላትን ሕቶን ሓሳባትን ሒዘ መፂአ ኣለኹ። ምሳይ ጽንሑ። ብምጅማር እንቋዕ ደሓን መጻኹም። ከምኡ እውን ናብ ቻነል እዚ ሓደሽቲ እንተኾንኩም ላይክን ሳብስክራይብን ገርኩም ቤተሰብ ናይዚ ቻነል ክትኮኑ ብትሕትና ንሓተኩም። እምበኣር ናይ ሎሚ ቪድዮና ንመበል ካልኣይ ክፋል እዩ። ቀዳማይ ክፋል ኣብ ዝሓለፈ ቪድዮ ሰሪሕና ነርና። ነቲ ቀዳማይ ክፋል ዘይረኣኹሞ ሰባት ነቲ ቀዳማይ ክፋል ንክትርእይዎ ብትሕትና ንሓተኩም። ከምኡ እውን ናብዚ ንቕጽል ናብ መበል ካልኣይ ክፋል ማለት እዩ። እሺ እምበኣር ጀሚርና ኣለና። እዚ እንታይ ይብለና ኣሎ? Verbeteren፣ verbeteren፣ verbeteren ማለት ድማ ምምሕያሽ ማለት እዩ። ምምሕያሽ፣ verbeteren፣ verbeteren፣ ምምሕያሽ። በዛ ቃል እዚኣ ድማ ሕቶን ሓሳብን ተጻሒፉልና ኣሎ። ነዚ ንርኣዮ። እሺ፣ ሕቶ እንታይ ይብለና ኣሎ? Kun je mijn tekst verbeteren? Kun je mijn tekst verbeteren? ነቲ ጽሕፈተይ ከተመሓይሸለይ ትኽእል ዶ ይብለና ኣሎ ማለት እዩ። ነቲ ጽሕፈተይ ከተመሓይሸለይ ትኽእል ዶ? Kun je mijn tekst verbeteren? ነቲ ጽሕፈተይ ከተመሓይሸለይ ትኽእል ዶ? ነቲ ጽሑፈይ ከተመሓይሸለይ ትኽእል ዶ? ነቲ ዝጸሓፍካዮ ንኸመሓይሾ ማለት እዩ። Kun je mijn tekst verbeteren? Kun je mijn tekst verbeteren? ነቲ ጽሑፈይ ከተመሓይሸለይ ትኽእል ዶ? እዚ ሓሳብ ድማ እንታይ እዩ ዝብለና ዘሎ? Ik wil mijn Nederlands verbeteren. Ik wil mijn Nederlands verbeteren. እዚ ድማ እንታይ ማለት እዩ? ቋንቋ ሆላንድ ከመሓይሽ እደሊ እየ። እቲ ቋንቋ ሆላንድ ትዛረቦ ዘለኻ፣ እቲ ናትካ ኣዘራርባ ከተመሓይሾ ከም ዝደለኻ እዩ ዝገልጽ ዘሎ። Ik wil mijn Nederlands verbeteren. ቋንቋ ሆላንድ ከመሓይሽ እደሊ። Ik wil mijn Nederlands verbeteren. Ik wil mijn Nederlands verbeteren. ቋንቋ ሆላንድ ከመሓይሽ እደሊ። ኦኬ፣ እዚ ድማ እንታይ ይብለና ኣሎ? Tijd፣ tijd፣ tijd ማለት ድማ ግዜ ማለት እዩ። ግዜ፣ ግዜ። በዚ ድማ ሕቶን ሓሳብን ንርኣዮ። እዚ ሕቶ እንታይ ይብለና ኣሎ? Heb je tijd om mij te helpen? Heb je tijd om mij te helpen? እዚ ማለት ድማ እንታይ ማለት እዩ? ክትሕግዘኒ ግዜ ኣለካ ዶ? ክትሕግዘኒ ግዜ ኣለካ ዶ? Heb je tijd om mij te helpen? Heb je tijd om mij te helpen? ክትሕግዘኒ ግዜ ኣለካ ዶ? ክትሕግዘኒ ግዜ ኣለካ ዶ ይብል ኣሎ ማለት እዩ። Heb je tijd om mij te helpen? Heb je tijd om mij te helpen? ክትሕግዘኒ ግዜ ኣለካ ዶ? Heb je tijd om mij te helpen? እዚ ሓሳብ ድማ እንታይ ይብለና ኣሎ? De tijd gaat snel. De tijd gaat snel. ግዜ ብቕልጡፍ ይኸይድ። እዚ ማለት ቅልጡፍ፣ ከምዚ ቀልጢፉ ይዓርብ ትብሎ፣ ከምቲ እቲ ግዜስ ቀልጢፉ ይኸይድ ኣሎ ማለት እዩ። De tijd gaat snel. De tijd gaat snel. De tijd gaat snel. ግዜ ብቕልጡፍ ይኸይድ። Heb je tijd om mij te helpen? ክትሕግዘኒ ግዜ ኣለካ ዶ? ኣብዚ ሓሳብ ድማ de tijd gaat snel. ግዜ ብቕልጡፍ ይኸይድ። እሺ፣ እምበኣር ነብሲ ጌርና ኣለና። እዚ ድማ እንታይ ይብለና ኣሎ? Maand፣ maand። እዚ ድማ ወርሒ ማለት እዩ። ወርሒ፣ maand፣ ወርሒ። በዚ ድማ ሕቶን ሓሳባትን ሂብና ኣሎ። በብሓደ ንርኣዮ። ሕቶ እንታይ ይብለና ኣሎ? Welke maand is het nu? Welke maand is het nu? ሕጂ ኣየናይ ወርሒ እዩ ይብለና ኣሎ ማለት እዩ። ሕጂ ኣየናይ ወርሒ እዩ? ወርሒ ክንደይ ኣለና ማለት እዩ። Welke maand is het nu? Welke maand is het nu? Welke maand is het nu? ሕጂ ኣየናይ ወርሒ እዩ? ወርሒ ክንደይ ኣሎ ማለት እዩ። Welke maand is het nu? ሕጂ ኣየናይ ወርሒ እዩ? እዚ ሓሳብ ድማ እንታይ ይብለና ኣሎ? December is de laatste maand van het jaar. December is de laatste maand van het jaar. እዚ ማለት እንታይ ማለት እዩ? ታሕሳስ ናይ ዓመት ናይ መወዳእታ ወርሒ እያ። December is de laatste maand van het jaar. December is de laatste maand van het jaar. ታሕሳስ ናይ ዓመት ናይ መወዳእታ ወርሒ እያ። ናይ መወዳእታ ዓመት ታሕሳስ ከም ዝኾነት እዩ ዝሕብረና ዘሎ ማለት እዩ። December is de laatste maand van het jaar. December is de laatste maand van het jaar. ታሕሳስ ናይ ዓመት ናይ መወዳእታ ወርሒ እያ። እሺ፣ እዚ ድማ እንታይ ይብለና ኣሎ? Week። Week፣ ሰሙን። Week። በዚ ድማ ሕቶን ሓሳባትን ንርአ። Wat ga je dit weekend doen? Wat ga je dit weekend doen? ኣብዚ ቀዳመት ሰንበት እዚ እንታይ ክትገብር ኢኻ? እዚ ማለት ኣብዚ መወዳእታ ሰሙን፣ ኣብዚ ቀዳመ ሰንበት ማለት እዩ፣ እንታይ ክትገብር ኢኻ? Wat ga je dit weekend doen? Wat ga je dit weekend doen? ኣብዚ ቀዳመ ሰንበት እዚ እንታይ ክትገብር ኢኻ? እዚ ሓሳብ ድማ እንታይ ይብለና ኣሎ? Ik werk vijf dagen per week. Ik werk vijf dagen per week. ኣብ ሰሙን ሓሙሽተ መዓልቲ እየ ዝሰርሕ ይብለና ኣሎ ማለት እዩ። ኣብ ሰሙን ሓሙሽተ መዓልቲ እየ ዝሰርሕ። Ik werk vijf dagen per week. ኣብ ሰሙን ሓሙሽተ መዓልቲ እየ ዝሰርሕ። Ik werk vijf dagen per week. ኣብ ሰሙን ሓሙሽተ መዓልቲ እየ ዝሰርሕ። Wat ga je dit weekend doen? ኣብዚ ቀዳመ ሰንበት እዚ እንታይ ክትገብር ኢኻ? ከም ሓሳብ ኣብነት ድማ ካልእ፣ Ik werk vijf dagen per week. Ik werk vijf dagen per week. ኣብ ሰሙን ሓሙሽተ መዓልቲ እየ ዝሰርሕ። እሺ፣ እዚ ድማ እንታይ ይብለና ኣሎ? Klein። Klein። Klein ማለት ድማ ንእሽተይ ማለት እዩ። ንእሽተይ። Klein። በዚ ድማ ሕቶን ሓሳባትን ኣለና። ሕቶ ንርኣዮ፣ እንታይ ይብለና ኣሎ እዚ ሕቶ? Heb je een klein beetje suiker? Heb je een klein beetje suiker? ሒደት ሽኮር ኣለካ ዶ ይብለና ማለት እዩ። ሒደት ሽኮር ኣለካ ዶ? Heb je een klein beetje suiker? Heb je een klein beetje suiker? ሒደት ሽኮር ኣለካ ዶ? ሒደት ሽኮር ኣለካ ዶ? Heb je een klein beetje suiker? Heb je een klein beetje suiker? ሒደት ሽኮር ኣለካ ዶ ይብለና ኣሎ ማለት እዩ። እዚ ሓሳብ ድማ እንታይ ይብለና ኣሎ? Mijn kamer is erg klein. Mijn kamer is erg klein. ክፍለይ ኣዝያ ንእሽቶ እያ ይብለና ኣሎ ማለት እዩ። ኣዝያ ንእሽተይ እያ። ክፍለይ ኣዝያ ንእሽተይ እያ። Mijn kamer is erg klein. Kamer ክንብል ከለና ክፍሊ፣ ክፍሊ ናይ ቤት ትምህርቲ ዘይኮነ ክፍሊ መደቀሲ ማለት እዩ። ክፍሊ መደቀሲ። Mijn kamer is erg klein. ክፍለይ ኣዝያ ንእሽተይ እያ። Mijn kamer is erg klein. ኦኬ፣ እዚ ድማ እንታይ ይብለና ኣሎ? Lang። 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 ነዊሕ ማለት እዩ። ነዊሕ። እዞም ሕቶን ሓሳባትን ንርኣዮም። ሕቶ እንታይ ይብለና ኣሎ? Hoe lang duurt de film? Hoe lang duurt de film? እታ ፊልም ክንደይ ትጸንሕ? እዚ ማለት እታ ፊልም ክንደይ ግዜ እያ ትወስድ እዩ ዝብለና ዘሎ። እታ ፊልም ክንደይ ትጸንሕ፣ እታ ፊልም ክንደይ ግዜ ከም ዘለዋ ናይቲ ግዜ መጠን ንኽፈልጥ እዩ ማለት እዩ። Hoe lang duurt de film? Hoe lang duurt de film? እታ ፊልም ክንደይ ትጸንሕ? በዚ ሓሳብ ድማ ንርአ። Hij is een lange man. Hij is een lange man. Hij is een lange man. ንሱ ነዊሕ ሰብኣይ እዩ። ንሱ ነዊሕ ሰብኣይ እዩ። Hij is een lange man. Hij is een lange man. ንሱ ነዊሕ ሰብኣይ እዩ ይብለና ኣሎ ማለት እዩ። ኦኬ፣ እዚ ድማ ብኣንጻሩ እንታይ መጺና ኣሎ? Kort። Kort፣ ሓጺር። ሓጺር፣ kort። እዚ ድማ ሕቶን ሓሳባት ንርኣዮ። እቲ ሕቶ እንታይ ይብለና ኣሎ? Is de weg kort? Is de weg kort? Is de weg kort? እቲ መንገዲ ሓጺር ድዩ ይብለና ኣሎ ማለት እዩ። እቲ መንገዲ ሓጺር ድዩ? Is de weg kort? እቲ መንገዲ ሓጺር ድዩ? Is de weg kort? እቲ ሓሳብ ድማ ርኣዮ። Ik heb een korte pauze nodig. Ik heb een korte pauze nodig. እዚ ማለት ድማ እንታይ ማለት እዩ? ሓጻር ናይ ዕረፍቲ ግዜ የድልየኒ። ሓጻር ናይ ዕረፍቲ ግዜ የድልየኒ ኣሎ ማለት እዩ። ሓጻር ናይ ዕረፍቲ ግዜ የድልየኒ ኣሎ ማለት እዩ። Ik heb een korte pauze nodig. Ik heb een korte pauze nodig. ሓጻር ናይ ዕረፍቲ ግዜ የድልየኒ ኣሎ። Is de weg kort? እቲ መንገዲ ሓጺር ድዩ ኢልና ኣብ ሓሳብ ድማ ik heb een korte pauze nodig. ሓጺር ናይ ዕረፍቲ ግዜ የድልየኒ ኣሎ። እሺ፣ እዚ ድማ እንታይ ይብለና ኣሎ? Warm። Warm። Warm ማለት ድማ ውዑይ፣ ውዑይ ነገር ማለት እዩ። ውዑይ፣ ቫርም። ቫርም ንክልተ ክንጥቀመሉ ንኽእል ኢና። ውዑይ ንዝኾነ ነገር፣ ንዝብላዕ ንዝስተ፣ ከምኡ እውን ንኩነታት ኣየር እውን ማለት እዩ። ሕጂ እዚ ሕቶን ሓሳባት ንርኣዮ። እቲ ሕቶ እንታይ ይብለና ኣሎ? እዚ ብዛዕባ ኩነታት ኣየር ዝገልጽ እዩ ማለት እዩ። Is het warm buiten? Is het warm buiten? እዚ ብዛዕባ ናይ ኩነታት ኣየር ውዑይ ከም ሃሩር ዝጥቀመሉ ማለት እዩ። ኣብ ደገ ውዑይ ድዩ? እዚ ማለት ኣብ ደገ ሃሩር ዘሎ ማለት እዩ። ሙቐት፣ ሙቐት። ኣብ ደገ ሙቐት ዘሎ ወይ ድማ ውዑይ ኣሎ ድዩ? ሃሩር ኣሎ ድዩ ማለት እዩ ብሓፈሻ። Is het warm buiten? Is het warm buiten? ኣብ ደገ ውዑይ ድዩ ይብለና ኣሎ ማለት እዩ። Is het warm buiten? Is het warm buiten? ኣብ ደገ ውዑይ ድዩ? ኣብ ደገ ሃሩር ዘሎ ማለት እዩ። እዚ ሓሳብ ድማ ንርኣዮ። Ik wil een warme kop thee. Ik wil een warme kop thee. እዚ ድማ እንታይ ማለት እዩ? ሓንቲ ዋዒቲ ኩባያ ሻሂ እደሊ ኣለኹ ብለና ኣለና ማለት እዩ። Ik wil een warme kop thee. ሓንቲ ውዒቲ ኩባያ ሻሂ እደሊ። ሓንቲ ውዒቲ ኩባያ ሻሂ እደሊ። Ik wil een warme kop thee. Ik wil een warme kop thee. Ik wil een warme kop thee. ሓንቲ ውዒቲ ኩባያ ሻሂ እደሊ። እዚ ድማ በንጻሩ እንታይ ይብለና ኣሎ? Koud። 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 እዚ ማለት ድማ እንታይ ማለት እዩ? ዝሑል ማለት እዩ። ዝሑል። እዚ እውን ከምኡ ንነገር፣ ንዝብላዕ ነገርን ንኩነታት ኣየርን ዝገልጸሉ ክልተ መግለጺ ኣለዎ ማለት እዩ። Koud፣ ዝሑል ወይ ድማ ከም ቁሪ ማለት እዩ። ዝሑል። በዚ ድማ ሕቶን ሓሳባትን ንርኣዮም እስከ። እቲ ሕቶ ክሪኦ ከለና እንታይ ይብለና ኣሎ? Heb je het koud? Heb je het koud? ቆሪርካ ዶ ይብለና ኣሎ፣ ወይ ድማ ቆሪርካ ዲኻ? Heb je het koud? Heb je het koud? ቆሪርካ ዲኻ? ወይ ድማ ቆሪርካ ዶ ይብለና ኣሎ ማለት እዩ። Heb je het koud? Heb je het koud? Heb je het koud? እቲ ሓሳብ ድማ እንታይ ይብለና ኣሎ? Het water in de zee is erg koud. Het water in de zee is erg koud. እቲ እንታይ፣ እዚ ድማ እንታይ ይብለና ኣሎ? እቲ ኣብ ባሕሪ ዘሎ ማይ ኣዝዩ ዝሑል እዩ። Het water in de zee is erg koud. እቲ ኣብ ባሕሪ ዘሎ ማይ ኣዝዩ ዝሑል እዩ። እቲ ኣብ ባሕሪ ዘሎ ማይ ኣዝዩ ዝሑል እዩ። Het water in de zee is erg koud. Het water in de zee is erg koud. እዚ ድማ እንታይ ይብለና ኣሎ? Moeilijk። Moeilijk። Moeilijk ማለት ድማ ከቢድ ወይ ድማ ኣጸጋሚ ማለት እዩ። ከቢድ ወይ ኣጸጋሚ። Moeilijk። በዚ ድማ ሕቶን ሓሳባትን ተቐሪብና ኣሎ። ነዚ ሕቶን ሓሳባትን ንርኣዮም። መጀመርታ ብሕቶ ንጀምር። እቲ ሕቶ እንታይ ይብለና ኣሎ? Is de Nederlandse taal moeilijk? Is de Nederlandse taal moeilijk? ቋንቋ ሆላንድ ከቢድ ድዩ ይብለና ኣሎ ማለት እዩ። ቋንቋ ሆላንድ ከቢድ ድዩ? Is de Nederlandse taal moeilijk? ቋንቋ ሆላንድ ከቢድ ድዩ ይብለና ኣሎ ማለት እዩ። ሓሳብ ድማ እንታይ ይብለና ኣሎ? እቲ ሓሳብ፣ Dit is een moeilijke vraag. Dit is een moeilijke vraag. እዚ ሓደ ከቢድ ሕቶ እዩ ይብለና ኣሎ ማለት እዩ። Dit is een moeilijke vraag. እዚ ሓደ ከቢድ ሕቶ እዩ። Dit is een moeilijke vraag. እዚ ሓደ ከቢድ ሕቶ እዩ። ኦኬ፣ እዚ ድማ በንጻሩ እንታይ ይብለና ኣሎ? Makkelijk። እዚ ማለት ድማ ቀሊል ማለት እዩ። ቀሊል። Makkelijk። ቀሊል። ሕቶን ሓሳባት ንርኣዮም። እቲ ሕቶ እንታይ ይብለና ኣሎ? Vind je dit makkelijk? Vind je dit makkelijk? እዚ ቀሊል ኮይኑ ተሰሚዑካ ዶ ይብለና ኣሎ ማለት እዩ። እዚ ቀሊል ኮይኑ ዶ ተሰሚዑካ? Vind je dit makkelijk? ወይ ድማ እዚ ቀሊል ኮይኑ ዶ ረኺብካዮ? እዚ ቀሊል ኮይኑ ዶ ረኺብካዮ? ብዝተፈላለየ ኣገላልጻ ክንገልጾ ንኽእል ኢና ማለት እዩ። Vind je dit makkelijk? እዚ ቀሊል ኮይኑ ዶ ተሰሚዑካ ወይ ድማ ቀሊል ኮይኑ ዶ ረኺብካዮ? Vind je dit makkelijk? እቲ ሓሳብ ድማ ንርኣዮ። De toets was erg makkelijk. De toets was erg makkelijk. De toets was erg makkelijk. እቲ ፈተና ኣዝዩ ቀሊል ነይሩ። እቲ ፈተና ኣዝዩ ቀሊል ነይሩ ብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Goed። Goed። እዚ ማለት ጽቡቕ ማለት እዩ። እቲ ሕቶ እንታይ ይብለና ኣሎ? Gaat het goed met je? Gaat het goed met je? እዚ ማለት ኩሉ ነገር ጽቡቕ ዶ ኣሎ? ከም ሰላምታ ማለት እዩ። ኩሉ ነገር ጽቡቕ ኣሎ ዶ? ኩሉ ሰላም ድዩ ትብሎ ኣለኻ ማለት እዩ። Gaat het goed met je? ኩሉ ነገር ጽቡቕ ዶ ኣሎ? Gaat het goed met je? ኩሉ ነገር ጽቡቕ ዶ ኣሎ? እቲ ሓሳብ ድማ እንታይ ይብለና? Dit is een goed idee. Dit is een goed idee. Dit is een goed idee. እዚ ሓደ ጽቡቕ ሓሳብ እዩ ይብለና ኣሎ ማለት እዩ። እዚ ሓደ ጽቡቕ ሓሳብ እዩ። እዚ ድማ እንታይ ይብለና ኣሎ? Duur፣ duur፣ duur ማለት ድማ ክቡር ማለት እዩ። ክቡር። እቲ ሕቶን ሓሳባት ንርኣዮ። Waarom is dit zo duur? Waarom is dit zo duur? እዚ ስለምንታይ ኣዝዩ ክቡር እዩ? እዚ ስለምንታይ ኣዝዩ ክቡር እዩ? እዚ ስለምንታይ ክቡር ኮይኑ ይብለና ኣሎ ማለት እዩ። እቲ ሓሳብ ንኸም ንምግላጽ እዩ ዝጥቀም ዘሎ። እዚ ስለምንታይ ክቡር ኮይኑ ይብለና ማለት እዩ። Waarom is dit zo duur? እዚ ስለምንታይ ኣዝዩ ክቡር እዩ? Waarom is dit zo duur? Waarom is dit zo duur? እዚ ስለምንታይ ኣዝዩ ክቡር እዩ? እቲ ሓሳብ እንታይ ይብለና ኣሎ? Een nieuwe auto is erg duur. Een nieuwe auto is erg duur. ሓዳስ ማኪና ኣዝያ ክብርቲ እያ ይብለና ኣሎ ማለት እዩ። Een nieuwe auto is erg duur. ሓዳስ ማኪና ኣዝያ ክብርቲ እያ። ኦኬ፣ እዚ ድማ በንጻሩ እንታይ ይብለና ኣሎ? Goedkoop፣ goedkoop፣ goedkoop። እዚ ማለት እንታይ ማለት እዩ? ሕሱር ማለት እዩ። ሕሳር፣ goedkoop፣ ሕሳር ማለት እዩ። እዚ ሕቶ እንታይ ይብለና ኣሎ? Waar kan ik goedkope kleren vinden? Waar kan ik goedkope kleren vinden? እዚ ማለት እንታይ ማለት እዩ? ሕሱር ክዳውንቲ ኣበይ ክረክብ እኽእል? ሕሱር ክዳውንቲ ኣበይ ክረክብ እኽእል? Waar kan ik goedkope kleren vinden? Waar kan ik goedkope kleren vinden? ሕሱር ክዳውንቲ ኣበይ ክረክብ እኽእል? Waar kan ik goedkope kleren vinden? ሕሱር ክዳውንቲ ኣበይ ክረክብ እኽእል? እዚ ሓሳብ ድማ እንታይ ይብለና ኣሎ? Dit restaurant is erg goedkoop. Dit restaurant is erg goedkoop. እዛ ቤት ምግቢ እዚኣ ኣዝያ ሕስርቲ እያ ይብለና ኣሎ ማለት እዩ። Dit restaurant is erg goedkoop. Dit restaurant is erg goedkoop. እዛ ቤት ምግቢ እዚኣ ኣዝያ ሕስርቲ እያ። ኦኬ፣ እዚ ድማ እንታይ ይብለና ኣሎ? Snel፣ snel ማለት ድማ ቅልጡፍ ማለት እዩ፣ ቀልጣፊ፣ ብቕልጡፍ፣ snel፣ snel። በዚ ድማ ሕቶን ሓሳባትና ኣለና። እዚ ሕቶ እንታይ ይብለና ኣሎ? Kun je snel komen? Kun je snel komen? ቀልጢፍካ ክትመጽእ ትኽእል ዶ? Kun je snel komen? Kun je snel komen? ቀልጢፍካ ክትመጽእ ትኽእል ዶ? ሓሳብ ድማ እንታይ ይብለና ኣሎ? Hij rent heel snel. Hij rent heel snel. ንሱ ኣዝዩ ቀልጢፉ ይጎዪ ይብለና ኣሎ ማለት እዩ። ንሱ ኣዝዩ ቀልጢፉ ይጎዪ። Hij rent heel snel. Kun je snel komen? Kun je snel komen? ቀልጢፍካ ክትመጽእ ትኽእል ዶ? እቲ ሓሳብ ድማ hij rent heel snel. ንሱ ኣዝዩ ቀልጢፉ ይጎዪ። እዚ ድማ እንታይ ይብለና ኣሎ? Langzaam፣ langzaam፣ ቀስ ኢሉ። እዚ ማለት ዝሑል ማለት እዩ። ዝሑል፣ langzaam፣ langzaam፣ ዝሑል። እቲ ሕቶ እንታይ ይብለና ኣሎ? Waarom loop je zo langzaam? Waarom loop je zo langzaam? Waarom loop je zo langzaam? ስለምንታይ ቀስ ኢልካ ትኸይድ ኣለኻ ይብለና ኣሎ ማለት እዩ። Waarom loop je zo langzaam? ስለምንታይ ቀስ ኢልካ ትኸይድ ኣለኻ? Waarom loop je zo langzaam? ስለምንታይ ቀስ ኢልካ ትኸይድ ኣለኻ? Waarom loop je zo langzaam? ስለምንታይ ቀስ ኢልካ ትኸይድ ኣለኻ? እቲ ሓሳብ ድማ ንርኣዮ። እዚ ሓሳብ እንታይ ይብለና ኣሎ? De schildpad is een langzaam dier. De schildpad is een langzaam dier. እዚ ማለት እንታይ ማለት እዩ? እቲ ኣባጎብየ ሓደ ቀስ ዝብል እንስሳ እዩ። እቲ ኣባጎብየ ሓደ ቀስ ዝብል እንስሳ እዩ። De schildpad is een langzaam dier. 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 እቲ ኣባጎብየ ቀስ ዝብል እንስሳ እዩ። እቲ ኣባጎብየ ቀስ ዝብል እንስሳ እዩ። እዚ ድማ እንታይ ይብለና ዘሎ? Blij። Blij ማለት ድማ ሕጉስ ማለት እዩ። ሕጉስ፣ blij። በዚ ድማ ሕቶን ሓሳባት ንርኣዮም። እቲ ሕቶ እንታይ ይብለና ኣሎ? Ben je blij met je cadeau? Ben je blij met je cadeau? ብህያብካ ሕጉስ ዶ ኢኻ? ወይ ድማ ብህያብካ ተሓጒስካ ዶ? Ben je blij met je cadeau? Ben je blij met je cadeau? ብህያብካ ሕጉስ ዶ ኢኻ? Ben je blij met je cadeau? ሓሳብ ድማ እንታይ ይብለና ኣሎ? Ik ben erg blij je te zien. Ik ben erg blij je te zien. ብምርኣየይ ኣዝየ ሕጉስ እየ። ንዓኻ ብምርኣየይ ኣዝየ ሕጉስ እየ ማለት እዩ። Ik ben erg blij je te zien. Ik ben erg blij je te zien. Ik ben erg blij je te zien. ብምርኣየይ ኣዝየ ሕጉስ እየ ይብለና ኣሎ ማለት እዩ። Boos, boos, boos ማለት ድማ በንጻሩ ሕሩቕ ማለት እዩ። ሓራቕ፣ ሓራቕ። Boos። በዚ ድማ ሕቶ ተርኢና። Waarom ben je boos op mij? Waarom ben je boos op mij? ስለምንታይ ኣብ ልዕለይ ሓሪቕካ ኣለኻ ይብለና ኣሎ ማለት እዩ። ስለምንታይ ኣብ ልዕለይ ሓሪቕካ ኣለኻ? Waarom ben je boos op mij? Waarom ben je boos op mij? ስለምንታይ ኣብ ልዕለይ ሓሪቕካ ኣለኻ? Waarom ben je boos op mij? ስለምንታይ ኣብ ልዕለይ ሓሪቕካ ኣለኻ? እዚ ሓሳብ ድማ እንታይ ይብለና ኣሎ? Mijn vader wordt snel boos. Mijn vader wordt snel boos. ኣቦይ ቀልጢፉ ይሓርቕ። ኣቦይ ቀልጢፉ ይሓርቕ። Mijn vader wordt snel boos. ኣቦይ ቀልጢፉ ይሓርቕ። Mijn vader wordt snel boos. ኣቦይ ቀልጢፉ ይሓርቕ። Waarom ben je boos op mij? ስለምንታይ ኣብ ልዕለይ ሓሪቕካ ኣለኻ? Mijn vader wordt snel boos. Mijn vader wordt snel boos. እምበኣር ክቡራት ተኸታተልቲ፣ ንሎሚ ንመበል ካልኣይ ክፋል ሒዝናዮ ዝመጸና መደብ ኣብዚ ተዛዚሙ ኣሎ። ንኣብ ቀጻሊ መደብ ዘሎ ንክትከታተሉ ትደልዩ ሰባት ነዚ ቻነል እዚ ላይክን ሳብስክራይብን ገርኩም ርእይቶኹም ኣብ ኮመንት ንክትገድፉልና ብትሕትና ንሓተኩም። ክሳብ ኣብ ቀጻሊ መደብ ዘራኽበና ሰሰናዩ ንዓኹም። የቐንየለይ።